እቲ ዕቡይ ኣንበሳን እታ ተባዕ ኣንጭዋን። ሓደ እዋን ኣብ ሓደ በረኻ ሓደ ሓያልን ግሩምን ኣንበሳ ይነብር ነበረ። እዚ ኣንበሳ እዚ ብኹሎም እንስሳታት ዝፍራህን ዝኽበርን ንጉስ ናይቲ ጣሻ እዩ ነይሩ። ንሱ ኣብ ዝጓዝመሉ ግዜ ድምፁ ኣብቲ ኣኻውሕን ስንጭሮታትን ኣቃሊሑ ንኹሎም ኣብቲ በረኻ ዝነበሩ እንስሳታት ዘገዳም ብፍርሂ ከም ዘንቀጥቅጡ ይገብሮም ነበረ። ኣብዚ ዓብዪ በረኻ ድማ ሓንቲ ካልእ ደቃቕ ግን ከኣ ተባዕን ጻዕራምን ኣንጭዋ ኣብ ሓንቲ ንእሽተይ ጉድጓድ ትቕመጥ ነበረት። እዛ ኣንጭዋ ጽቡቕ ርእሲ ተኣማንነት ዘለዋ እምንትን ቅንዕትን ፍጥረት እያ ነይራ። እዚ ኣንበሳ ሓደ ረፍዲ ኣብ ሃድን ውዒሉ ኣመና ደኺሙ ነበረ እሞ፣ ሕጅስ እዛ መራር ጸሓይ ክሳብ ትዓርበለይ ኣብዛ ትሕቲ ዓባይ ኦም ግምስስ ኢለ ንእሽተይ ክዓርፍ እየ ኢሉ ወሰነ። ኣዒንቱ ዕምት ኣቢሉ ቀም ከብልን እታ ንእሽተይ ኣንጭዋ ጉንዲ ናይ ገረብ መሲልዋ ኣብ ገዘፍቲ ኣእዳው ናይቲ ኣንበሳ ክትሓኩርን ሓደ ኾነ። ወዮ ካብ ድቃሱ ብዘይ ድልየቱ ዝተበራበረ ኣንበሳ ብቁጥዐ ብቕጽበት ብድድ ኢሉ ክትስእ ዝረኣየት ኣንጭዋ እግረይ ኣውፅእኒ ኢላ ክትሃድም በተግ ኢላ ወረደት። ካብታ ጥዕምቲ ድቃሱ ብምትስኡ ኣመና ተቖጢዑ ዘሎ ኣንበሳ እታ ኣንጭዋ ክትሃድም ምስ ረኣያ መሊሱ ሓረቐ እሞ ነቲ ዓቢ ኢዱ ዘርጊሑ ብጭራ ቀርቀብ ኣቢሉ ሓዛ። እታ ምስኪነይቲ ኣንጭዋ ነዚ ጽንኩር ኩነታት ስለ ዝተገንዘበት፣ "ኦሮማይ፣ ሕጂ ጠፊኤ" ኢላ ብስንባደ ልባ ምሉቕ ክትብላ ደለየት። ብድሕሪ እዚ እቲ ኣንበሳ ርእሱ ኣድንን ኣቢሉ፣ "እዚ ናትክሲ ምስ ምንታይ እዩ ዝቑጸር? ምስ ድፍረት ዶስ ዋላ ዕሽነት? ክትብልዒ ደኣ ደሊኺ ክትኮኒ ኣለኪ እምበር፣ እንታይ ኣሚንኪ ካብዛ ጥዕምቲ ድቃሰይ ዘበራበርክኒ?" ኢሉ ብሕርቃንን ባጫን ብዝተሓወሶ ድምጺ ከጓጥጠላ ጀመረ። እታ ኣንጭዋ ድማ ካልእ ኣማራጺ ከም ዘይብላ ምስ ተገንዘበት፣ ትሕት ኢላ ብፍርሒ እናንቀጥቀጠት፣ "ኣይ ኣንበሳ፣ በጃኻ ይቕረ ግበረለይ፣ ኣይደግምን እየ ድሕሪ ሕጂ" ኢላ ለመነቶ። ደጋጊማ ድማ፣ "በጃኻ፣ በጃኻ ሎሚ ንህይወተይ እንተምሒርካያ፣ ኣነ ኸኣ ካልእ መዓልቲ ህይወትካ ከድሕነካ እየ" በለቶ። እቲ ዕቡይ ኣንበሳ በቲ ዘረባ ኣንጭዋ እናሰሓቐ፣ "ንስኺ ደቃቕ ፍጥረትሲ ንዓይ ንኣንበሳስ እንታይ እስከ በለ ክትሕግዝኒ?" በላ። ግን ትብዓታ ርእዩ ደንገጸላ እሞ ነጻ ክትከይድ ለቐቓ። እታ ኣንጭዋ ኸኣ ብዙሕ ኣመስጊና፣ "ምሕረትካን ለውሃትካን ፈጺመ ኣይርስዖን እየ" ብምባል ናብ ገዝኣ እናጎየት ከደት። ድሕሪ ዝተወሰነ መዓልታት እቲ ዓቢ ኣንበሳ ሃንደበት ኣብ መጻወድያ ሓያላት ሃደንቲ ኣተዎ እሞ፣ ካብቲ መጻወድያ ዘለዎ ሓይሊ ተጠቒሙ ክወጽእ ዋላ እኳ እንተጸዓረ፣ እቲ ዝምክሓሉ ሓይሉ ዋላ ሓንቲ ጥቕሚ ከም ዘይብሉ ተገንዘበ። ብድሕሪኡ ሓገዝ እንተረኸበ ኢሉ ብዓውታ ደጋጊሙ ክጓዝም ጀመረ እሞ ኩሎም ኣብቲ ጫካ ዝነበሩ እንስሳታት ክሰምዕዎ ጀመሩ። ሓንቲ ካብቶም ድምፂ ኣንበሳ ዝሰምዑ እንስሳታት ከዓ እታ ንእሽተይ ኣንጭዋ ነበረት እሞ ነቲ እቲ ኣንበሳ ኣቐዲሙ ዘርኣዮ ሕያውነትን ምሕረትን ብምዝካር ነቲ በዓል ጽቡቓ ዝኾነ ክትረድኦ ኢላ ክትጎይ ጀመረት። እቲ ኣንበሳ ብሓይሊ እናተቓለሰ ከሎ ብሃንደበት ድምፂ ናይታ ንእሽቶ ኣንጭዋ ሰምዐ። "ኣያ ኣንበሳ፣ ኣይትፍራሕ፣ ክሕግዘካ መፂአ ኣለኹ" በለቶ። እቲ ኣንበሳ ግን ብንዕቀት፣ "ኪድ እስከ በጃኺ ካልእ ዓበይቲ እንስሳታት ጸውዒ፣ ንስኺ ክትሕግዝኒ ዓቕሚ የብልክን" ኢሉ መለሰላ። እታ ተባዕ ኣንጭዋ ግን በቲ ናይ ንዕቀት ዘረብኡ ከይተዳህለት ቅርብ ኢላ በቲ በሊሕ ኣስናና ጌራ ነቲ ገመድ በብሓደ እናበናጠሰት ነቲ ሓያልን ምኩሕን ኣንበሳ ነጻ ኣውጻቶ። እቲ ኣንበሳ ነጻ ወጸ እሞ ኣዝዩ ተሓጐሰ። ነታ ኣንጭዋ ድማ ኣመስገና። ብተግባራቱ ተጣዒሱ ኸዓ ይቕሬታ ሓተተ። ካብታ መዓልቲ እቲኣ ኣትሒዞም ድማ እቲ ኣንበሳን እታ ኣንጭዋን ናይ ቀረባ መሓዙት ኮኑ። እምበኣር ካብዛ ጽንጽዋይ እንታይ ንምሃር? እወ፣ እቲ ንኻልኦት ነርእዮ ሕያውነትን ምሕረትን ወትሩ ዓስቢ ኣለዎ እሞ ምስ ኩሉ ፍጥረት ብሓልዮትን ብፍቕርን ተሓባቢርናን ተሓጋጊዝናን ክንነብር ንፈትን። ምኽንያቱ ይዕበ ይንኣስ ኣኣብ ግዚኡ ኩሉ ሓገዝ ይደሊ እዩ። በሉ ክሳብ ኣብ ዝመጽእ ግዜ ብኻልእ ጽንጽዋይ ንራኸብ። ሰሰናዩ ንዓኹም።